መርዓኻ የርእየኒ። ኣደን ወድን ኣብ ክልተ መንቀራቕሮ። ናብ ሽመይ ከተስግርለይ ይደልየ ነይረ። ኣነ ዲኻ ብህይወት እንከለኹ? ማ! ኣቦን ውላድን ኣብ ቀራና። ኣበይ ከም ዘላ ኣይፈልጥን እየ። ይግባእ! ውሉድ ኣብ ፍቕሪ ክልተ ኣዴታት። ንስኺ ጨርቀምቀም እናበልኪ ንሳ እንታይ ትመስል ኣላ? ሓቂ ንምርካብ ዝግበር ጻዕሪ ሓንቲ ኤርትራዊት ስድራ። ሃይለዝገ ሕደግ ኣይትከታተለኒ እብለካ ኣለኹ። ሩይ ርኢነቱ ክድህስስ፣ ፊልሞን መቐረት ዓለም ክነግር፣ ኣቶ ሃይለ ንውሉዳቱ ከውርስ፣ ኣብ መንጎ ዝተፈጥረ ዋሕዚ ህላውነት። ዘረፍቲ ከይተብዝሓልና ዘረባ ተብዝሕ ኣለኻ። ኣብዚ ዘራፊ የለን። ረሃጽ ሰብኣይን ሩባ ጋሽን እዩ ዝዛርቦ። ባሮንቱ ተሰነይ፣ ባጽዕ፣ ሱዳን፣ ዓዲ ዓረብ፣ ዓባይ ብሪጣንያ ሰጊሩ ናብ ውሽጢ መንነት ዝንቆት ዛንታ ዝንጸባርቖ ፊልም። ተጠንቀቕ፣ ደረት ኣይትሕለፍ። ማማ ተጨኒቐ ነይረ። ብስርሐይ? ዋይ። በስመ ኣብ ወመንፈስ ቅዱስ። ያ ኣላህ። ስደት ከም ገዛኻ ኣይኮነን ኣቶ ሃይለ። ፍቑራት ጽባቐ ህይወት ኣለልዮም ፍቕሪ ክምጥዉ፣ ልዕልና ህላውነት ሓይሉ ዝለዓለ ነቲ ዝተሓተ ክውሕጥ ዝነቕለሉ መጎት። ግርህነት ብተንኮል ክትብላዕ ኣብ ኮራርምቲ ስስዐ ክትጠሓን። እዛ ገዛውትና ብምሉኣ ሳና ግጥም ኢላ ኣላ። ፍቕሪ ውሉድን ወላዲትን ኣብ ሕቶ ምልክት ዘንጠልጥል ዛንታ ህላወ። መርዓኻ የርእየኒ። ብብሉጻት ኤርትራውያን ተዋሳእቲ ዝተተተኸ ብሉጽ ፊልም። መርዓኻ የርእየኒ። ብምዕቡል ኣገባብ ዝተኸሸነ ብሉጽ ፊልም። መርዓኻ የርእየኒ። ንኣስታት ሸውዓተ ኣዋርሕ ካብ ልብን ዓይንን ዘይምሕድግ፣ ንቐዳም ቀዳም ኣብ ኤሪ ቲቪ ዝቐርብ ተኸታታሊ ፊልም መርዓኻ የርእየኒ። ደረስቲ ሳሙኤል መንግስተኣብ፣ ዮናስ ተኸስተ። ዳይረክተር ኣወል ስዒድ። መርዓኻ የርእየኒ።